كما يتخون خبرا سمعتنا أبناء حج زينا متنقطع قبط إن إسرائيل نا يوكرين أطوار نحماس بريزنت بوتين نمجمر تاقزي بزعبا كونتات كازا زهابو مقلتي سودان إيران ديبلوماسي زمدنا مسراتن زبلو خونيم مدبنا كساب زازم مسانا خصنحون دا عدمنا متان اواناو زينا أبوان خبصحكم سابسكرايب نخط قبرو نزاخركم سودانن إيرانن نت نلعلي شوعات عامتات تقارج تصنح زمدنان كم حلش كم زبارة برو أسوسيشن بريس كاب كايرو حبيرو كارتوم مس إيران زمدنا أزبتخت أب كلتشن عسرتشدشن إيرانويان أنصار سعود عرب ناي تقامو سلف أبز قبل زنبرو ناي سعود عرب إمباسي أب تيران سلزورو رينيرو مبقس ناي تقامو سعود عرب نحالي شعاي مرحي هايمانوت مس كالوت 46 سبا سلزقوتو تينيرو ኣብቲ ግዜቲ ሱዳን ኣዝዩ ጥቦ ዝምድና ምስ ስዑድ ዓረብ ከም ዝነበራን ክሳብ ወታደራታ ነቲ ብስዑድ ዓረብ ዝምራሕ ኣንጻር ናይቲ ብኢራን ዝድገፍ ሁቲ ኣብ የመን ንምውጋእ ልኢኻ ምንበራ ዝዝከር እዩ ሚኒስትሪ ጉዳያት ወፃኢ ሱዳን ኣብ ኦንላይን ዘውፅኦ መግለፂ ክልቴን ሃገራት ኣብ ዝቐልጠፈ ግዜ ኤምባሲ ክኸፍታ ከም ተሰማምዓ ገሊፁ ናይ ክልቴን ወፃኢ ጉዳይ ሚኒስትራት ኣብ ኣዘርባይጃን እዮም ተረኺቦም ነይሮም እዚ ርክብ ንመጀመርታ ግዜ ድሕሪ 2016 ምዃኑ እዩ ክልቲኦም ወገናት ኣብ ፀጥታን ምርግጋእን ናይቲ ዞባን ንክተሓባራ ከም ተሰማምዓ ብተወሳኺ ተሓቢሩ እዚ ስምምዕ ነቲ ድሮ ኣብ ሓልሕላዊ ወታደራዊ ጎንፂ ዘላ ሱዳን ክፀልዋ ከም ዝኽእል ይግመት እዚ ስምዕ ብመንጎኝነት ቻይና ከም ተበፅሐ ኣሶሽየትድ ፕረስ ብተወሳኺ ገሊፁ ብሰንኪ ኣብ መንጎ ጀነራል ብርሃን ዝምራሕ ሰራዊት ሱዳን ብጀነራል ዳጋሎ ዝምራሕ እዚ ተወርዋሪ ሱዳን ዝካየድ ዘሎ ውግእ ክሳብ ሕጂ ልዕሊ 5,000 ሰባት ከም ዝሞቱ ልዕሊ 12,000 ከም ዝቆሰሉ ሕቡራት ሃገራት ክገልጽ ከሎ ካልኦት ማሕበራት ግን እቲ ቁፅሪ ኣዝዩ ዝለዓለ ምዃኑ እዮም ዝገልጹ ኣብ ዝሓለፈ ቀዳም ሓማስ ብዝወሰዶ ሃንደበታዊ መጥቃዕቲ ኣንጻር እስራኤል ኣብ መንጎም ጌና ደማዊ ውግእ ይካየድ ከም ዘሎ ይፍለጥ ኣብዚ ንመጥቃዕቲ ሓማስ ተጠቕመሎም ኣፅዋር ኣብ ምዕራባውያን ሃገራት ተሰርሑ ምዃኖም ብዙሓት ይጠቕሱ ኣለዉ እቶም ኣፅዋር ከዓ ንዩክሬን ምስ ሩስያ ኣብ ትገብሮ ዘላ ውግእ ንምድጋፍ ብሓገዝ መልክዕ ዝተዋህቡ ክኾኑ ከም ዝኽእሉ ይእመን ምክንያቱ መርገፂ ምዕራባውያን ሃገራት ኣንጻር ሓማስ ብምዃኑ ሓማስ ካብ ሕብረት ኣውሮፓ ኣፅዋር ናይ ምርካብ ተኽእሎ የብሉን ክብሉ እቶም ተንተንቲ ይገልፁ ነዚ ኣመልኪቱ ፕረዚደንት ዩክሬን ኣብ ዝሃቦ መግለፂ እቲ ኣፅዋር ካብ ዩክሬን ብሩስያ ዝተማረኸን መታን ስም ዩክሬን ንምጥፋእ ከዓ ንሓማስ ይሕልፉ ከም ተዋሃቦም ገሊፁ ክትብል ኬብ ኢንዲፐንደንት ሓቢራ ናይ ራሻ ፖለቲከኛታት ብወገኖም ናይ ምዕራባውያን ሓገዝ ንዩክሬን ነዚ ኣብ መንጎ ሓማስ እስራኤልን ተፈጢሩ ዘሎ ውግእ ንምጅማር ዓብይ ግደ ከም ተፃወተ ይሕብር ኣሎ ክትብል ኬብ ኢንዲፐንደንት ብተወሳኺ ሓቢራ ኣላ ኣብ ዝቐረባ ግዜ ብዙሓት ሰበስልጣን ዩክሬን ብብልሹውና ተጠርጢሮም ካብ ስልጣኖም ከም ዝተኣሉ ይዝከር እዩ ሓደ ካብኣቶም ካብቶም ዝተባረሩ ሚኒስተር ምክልኻል ናይቲ ሃገር ምዃኑ ድማ ይፍለጥ ኣብ ካልእ ዜና ፕረዚደንት ፍልስጥኤም መሓሙድ ዓባስ ናብ ራሻ ፌደሬሽን ምብፃሕ ክገብር ምዃኑ ኣርቢከይ ዝተባሃለት ማዕኸናት ዜና ሓቢራ ዓብደልሓፊዝ ኣምባሳደር ፍልስጥኤም ኣብ ሞስኮ እቲ መደብ ተታሒዙ ከም ዘሎን እንተኾነ መዓስ ምዃኑ ኣይተፈልጠን ካብ ሰበስልጣን ሩስያ ወግዓዊ ሓበሬታ ንፅበልና ከም ዝበለ ኣርቢከይ ሓቢራ ግብፂ ብዛዕባ ተኽእሎ መጥቃዕቲ ሓማስ ኣመልኪታ ንእስራኤል ኣቐዲማ ናይ መጠንቀቕቲ ሓበሬታ ከም ዘመሓላለፈት ብዝተፈላለየ መራኸቢ ብዙሓን ክትቀፅን ይሕሎ ሓደ ካብዚ ብሚድል ኢስት ኣይ ዝፍለጥ ማዕከን ዜና ከም ዝበሎ ናይ ግብፂ ናይ ፀጥታ ሚኒስተር ንቀዳማይ ሚኒስተር እስራኤል ቤንጃሚን ናታንያሁ ቅድሚ 10 መዓልታት ቅድሚ ዝመጥቃዕቲ ቴሌፎን ብምድዋል ሓደ ዘይልሙድን ኣሰንባዲ ስርሒት ኣብ ቃዛ ክፍፀም ከም ዝኽእል ከም ዝሓበረ እዩ ዝጥቀስ ዘሎ እንተኾነ መንግስቲ እስራኤል ውፁእ ሓሶቲ ብምባል መልሲ ይብሉ ኣሎ ቀዳማይ ሚኒስተር ቤንጃሚን ናታንያሁ ዝኾነ ይኹን ቅድሚዚ መጥቃዕቲ ካብ ግብፂ ከም ዘይተቐበለ ገሊፁ ቤት ፅሕፈት ቀዳማይ ሚኒስተር እስራኤል ኣብ ኤክስ ኣብ ትዊተር ምዃኑ እዩ ኣብ ዘርግሖ መብሪ እቲ ኣቐዲሞ ሓበሬታ ረኺቡ ዝብል ሓሶት እዩ ዝኾነ ይኹን መልእኽቲ ካብ ግብፂ ዝተቐበልናዮ የብልናን ወይ እውን ምስ ግብፂ ኣይተዛረብናን ይብሉ ብተወሳኺ ዝኾነ ይኹን ርክብ ምስ ናይ ግብፂ ፀጥታዊ ትካላት ርክብ ከም ዘይገበሩ ኣፍሊጡ ኣሎ ኣብ መጨረሻ ስኑዕ ወረይ ወይ ከዓ ፌክ ኒውስ ብምባል ብትሪ ነፂግዎ ክትብል ዘታይምስ እስራኤል ሓቢራ ብቐዳም ዝጀመረ ውግእ ሓማስን እስራኤልን ብዝኸፈ መልክዑ ይቕፅል ምህላው ተፈሊጡ ኣሎ ኣብዚ ጉዳይ ንመጀመርታ ግዜ ርእይቱ ዝሃበ ፕረዚደንት ሩስያ ቭላድሚር ፑቲን እቲ ተፈጢሩ ዘሎ ጎንፂ ንጹር ኣብነት ፍሽለት ናይቲ ኣሜሪካ ኣብ ማእኸላይ ምብራቕ ትኽተሎ ዘላ ፖሊሲ ኢሉ ቀፂሉ
ሕቡራት መንግስታት ኣሜሪካ ኩሉ ግዜ ናይ ፍልስጤማውያን ጥቕሚ ኣይትሕሉን እያ ኢሉ ነቲ ኣብ መንጎ ፍልስጤማውያንን እስራኤልን ዘሎ ጉዳይ ገቢታ በይና ጥራሕ እያ ክትሕዞ ትደሊ ኣብ ክንዲ ንክልቲኦም ወገናት ጥቕሚ ክሕሉ ዝኽእል መገዲ ተናዲ ኩሉ ግዜ ንፍልስጤማውያን ጥራይ ክትፀቅጥ ትፍትን ኢሉ ከሲሱ እሱ ልዕላዊት ሃገር ፍልስጤም ክትምስረት ከም ዝድግፍን እቲ እንኮ መፍትሒ ናይ ዝፀገም እሱ ጥራይ ምዃኑ ኣስሚሩሉ ነቲ ኣቐዲሙ ባይቶ ፀጥታ ሕቡራት ሃገራት ዝቐረበ እማሞ እውን ዘኪሩ ክትብል ስፑቲክ ኢንድያን ዝተባሃለት ማዕከን ዜና ሓቢራ ኣብቲ ውዕሎ ውግእ ምስ ንምለስ ብዙሕ ሰብኣውን ንዋታውን ዕንወት ይወርድ ምህላው ብዝተፈላለየ ወገናት ይግለጽ ኣሎ ኣብ እስራኤል ብውሕዱ 900 ሰባት ከም ዝሞቱን 2600 ድማ ከም ዝቆሰሉን ከምኡ ብወገን ፍልስጤን 830 ሰባት ከም ዝሞቱን 4250 ከም ዝቆሰሉን ተፈሊጡ ኣሎ ዘ ታይምስ ኦፍ እስራኤል ንወታደራዊ ምንጭታት ብምጥቃስ ኣብ ዝዘርግሓቶ ዜና ናይ ሓማስ ናይ ቁጠባ ሚኒስተር ጃዋል ኣቡ ሻማላ ዝርከቦም ሰበስልጣን ሓማስ ብናይ ድሮን መጥቃዕቲ ከም ዝሞቱ ሓቢራ ሓማስ ብወገኑ ኣማኢት ሚሳይላት ናብ ከተማ ኣሽካሎም ከም ዝወንጨፈ ኣፍሊጡ ኣሎ ሓማስ 150 እስራኤላውያን ጨብዩ ሒዝዎም ከም ዘሎ ክሕብር ከሎ ብካልእ ወገን ፕረዚደንት ባይደን ብወገኑ 14 ኣሜሪካን ከም ዝሞቱን ክራግፅ ከሎ እዚ ናይ ጋኒን ስራሕ ይክል ድማ ብትሪ ኮኒንዎ ሚኒስትር ጉዳያት ወፃኢ ኣሜሪካ ብወገኑ 20 ኣሜሪካውያን ሃለዋቶም ከም ዘይተፈልጣ ሓቢሩ ኣሎ ሚኒስትሪ ምክልኻል እስራኤል ሓይልታቱ ምስ ሒዝቡላህ ናይ ሊባኖን ዕጡቃትን ይተኻሱ ከም ዘለዉ ሓቢሩ ኣሎ ስለምክታልኩም ብልብና መስግን ሳብስክራይብ ንክትገብሩ እንዳዛኸርና ንሕጂ ዝበልናይ መደብ ኣብ ዝነዓፁ ኣብ ዝቕፅል መደብና ክሳብ ንራኸብ ሰሰናይ ንምነየልኩም